ኦኬ፣ ናይ ሎማዓንቲ ቶፒክ ወይ ሳብጀክት እንታይ ክኾን? ብዛዕባ ከመይ ጌርና ኔትወርክ ክሬት ንገብር ማለት እዩ። ኦኬ፣ መጀመርያ ቅድሚ ናብኡ ምኻድና ኣብዚ ቁሩብ ክስታይ ኤክስፕሌን ገብሮ እየ ማለት እዩ። ዝኾነ ኔትወርክ ድሕር ክሬት ንገብር ኣለና፣ መጀመርያ ኣብ ክልተ እዩ ዝኽፈል። መጀመርያ ላን ወይ ከዓኒ ዋን ይበሃል ማለት እዩ። ዝኾነ ኔትወርክ እቲ ማፕ ማለት እዩ። ኦኬ፣ ላን ማለት ኣብ ሓደ ራውተር ወይ ኣብ ሓደ ኔትወርክ ዘለዋ ኮምፒውተራት ኩለን እንታይ ይበሃል? ላን። ላን ማለት ከዓ ሎካል ኤሪያ ኔትወርክ ማለት እዩ። ልክዕ ድሕር ኣብ ሓደ ዩኒቨርሲቲ ድሕር ብዙሓት ኮምፒውተራት ኣለዋ፣ ድሕር ፕሪንተር ወይ ዝኾነ ሪሶርስ ኣብኡ ሼር ድሕር ዝገብራ ኮይነን፣ እዚአን ኣብ ላን እየን ዘለዋ፣ ኣብ ሓደ ኔትወርክ እየን ዘለዋ ማለት እዩ። ድሕር ዝኾነ ኮምፒውተር ወይ ኔትወርክ ኣብዚ ኮኔክት ኮይኑ እንደገና ድሕር ሜቢ ኣብ ካልእ ዓዲ ድሕር ኮኔክት ኮይነን ኣለዋ ክልተ ራውተር ከዓ፣ እዚ ከዓ ዋን ይበሃል ማለት እዩ። ዋይድ ኤሪያ ኔትወርክ ማለት እዩ። እዚ ዋይድ ኤሪያ ኔትወርክ ማለት እዩ። ብሓንሳብ ኣይኮናን ዘለዋ። ሶ ሎማዓንቲ ላን ኢና ክሬት ክንገብር ማለት እዩ። ኣብ ሓደ ኦርጋኒዜሽን ወይ ኣብ ሓደ ካምፓኒ ዘሎ ኔትወርክ ዓይነት ዲዛይን ወይ ማፕ ኢና ንርኢ ማለት እዩ። መጀመርያ ክንሪኦ ንደሊ ብዚ ብዛዕባ ራውቲንግ ፕሮቶኮል እዩ። ራውቲንግ ፕሮቶኮል ማለት እቲ ቋንቋ ወይ እቲ ላንጉጅ ናይተን ራውተር ዝዘራረባሉ ወይ ከዓኒ ኢንፎርሜሽን ዝቀያየራሉ ማለት እዩ። ሕጂ ራውቲንግ ፕሮቶኮል ልዕሊ ሰለስተ ኣርባዕተ ኣሎ። እቲ ሎማዓንቲ ንሪኦ ሪፕ ይበሃል ማለት እዩ። ሪፕ እዚ ራውቲንግ ኢንፎርሜሽን ፕሮቶኮል ማለት እዩ። ክልተ ቨርዥን ኣሎ፣ ሓደ ቨርዥን 1 ኤንድ ቨርዥን 2 ኣሎ ማለት እዩ። ሕጂ ሎማዓንቲ ነዚ ቱቶሪያል ቨርዥን 1 ኢና ክንጥቀም ማለት እዩ። ካልእ እውን EIGRP ዝበሃል ኣሎ ራውቲንግ ፕሮቶኮል። እዚ ቋንቋ ናይቲ ራውተር ካብ ሓንቲ ራውተር ናብ ካልኣይቲ ራውተር ከመይ ገይረን ከም ዝዘራረባ ቋንቋ ናተን እዩ ማለት እዩ። EIGRP፣ እዚ EIGRP ራውቲንግ ፕሮቶኮል ሲስኮ እዮም ሰሪሖሞ። ኣብ ካልእ ራውተር ኣይሰርሕን እዩ፣ ብጀካ ኣብ ሲስኮ ዝኾነት ራውተር ጥራሕ እዩ ዝሰርሕ። ካልኣይ ከዓ OSPF ዝበሃል ኣሎ። OSPF። ኦኬ፣ እዚ ራውቲንግ ፕሮቶኮል እዚ እንታይ ይበሃል? ኢንቴሪየር፣ ኣብ ውሽጢ ኢንቴሪየር ራውቲንግ ፕሮቶኮል እዩ ማለት እዩ። እዚ ኢንቴሪየር ኣብ ውሽጢ ኣብ ሓደ ኔትወርክ ኣብ ሓደ ካምፓኒ ዝሰርሕ ራውቲንግ ፕሮቶኮል እዩ ማለት እዩ። ኣብ ፊዚካል ኮኔክት ኮይነን ዘለዋ ራውተር ኣብኡ እዩ ዝሰርሕ ማለት እዩ። እንድሕር ዋን ክንጥቀም ኮይንና ግን፣ ድሕር ሓንቲ ራውተር ድሕር ኣብ ካልእ ዓዲ ራውተር ኮኔክት ክንገብረን ድሕር ደሊና ግን ኤክስቴሪየር፣ ሶሪ፣ ኤክስቴሪየር ራውቲንግ ፕሮቶኮል ማለት እዩ። ኤክስቴሪየር ራውቲንግ ፕሮቶኮል ሪፕ ኤንድ EIGRP፣ OSPF እዚ ኢንቴሪየር ማለት እዩ፣ ኢንተርናል ማለት እዩ። እቲ ኤክስተርናል ዝኾነ ከዓ እንታይ ኣሎ? ቦርደር ጌትዌይ ፕሮቶኮል። ቦርደር ጌትዌይ ፕሮቶኮል ከዓ ንዋን ንጥቀመሉ። ሎማዓንቲ ግን ሪፕ ኢና ክንርኢ ማለት እዩ። እዚ ራውቲንግ ኢንፎርሜሽን ፕሮቶኮል ማለት እዩ። ኦኬ። ኦኬ፣ መጀመርያ ሲስኮ ፓኬት ትሬሰር። ኦኬ፣ ብዛዕባ ሪፕ እቲ ፍልልዩ ንሪና ማለት እዩ። ሕጂ ሪፕ ኩሉ ግዜ እቲ ራውቲንግ ኢንፎርሜሽን ፕሮቶኮል እንታይ ትገብር? ብዝሓፀረ መንገዲ እቲ ካብ ሓንቲ ኮምፒውተር ናብ ሓንቲ ኮምፒውተር ድሕር ኢንፎርሜሽን ሰዲድና፣ ድሕር ዝንበሎ ኣብ ሓደ ኦፊስ ወይ ኣብ ሓደ ካምፓኒ ንበሎ፣ እዘን ኮምፒውተር ከም ዲዛይን ኮይነን ኣለዋ ማለት እዩ። ሰለስተ ራውተር ኣለዋ ማለት እዩ። ኦኬ፣ እንድሕር ካብዚኣ ኮምፒውተር ናብዛ ኮምፒውተር ድሕር ዝኾነ ኢንፎርሜሽን ክሰድድ ደልየ፣ ሪፕ ድሕር ኣብዚ ኮንፊግር ጌርና ኣብዚ ሰለስተ ራውተር እንታይ ክርኢ? እቲ ዝሓፀረ መንገዲ ናብዛ ኮምፒውተር ከመይ ገይሩ ከም ዝኸይድ እዩ። እቲ ራውቲንግ ኢንፎርሜሽን ፕሮቶኮል ከምኡ እዩ ዝሰርሕ፣ እቲ ሪፕ ማለት እዩ። ሕጂ ሪፕ ድሕር ካብዚ ኮኔክሽን ናብዚ ድሕር ሰዲድና፣ ኣብዚ ራውተር ምስ በፅሐ እዚ ፓኬት እንታይ ገብር እዛ ራውተር? ኦኬ፣ ዝሓፀረ መንገዲ በይን ዘሎ፣ በዚ ሓይሽ ወይ ከዓ በዚ ቸክ ትገብር እያ ማለት እዩ። ሶ ሕጂ ክንሪኦ ኢና ማለት እዩ ከመይ ገይሩ ከም ዝኸይድ። ኦኬ፣ ከም ንሪኦ ዘለና ሕጂ በቲ ዝሓፀረ መንገዲ እዩ ዝኸይድ ዘሎ ማለት እዩ። ኦኬ፣ እዚ ሕጂ ዳይናሚክ ራውቲንግ ፕሮቶኮል እዩ። ዳይናሚክ ማለት እንድሕር ዝኾነ ፀገም ኣጋጢሙ በዚ፣ እዚ ሊንክ እዚ ድሕር ንበሎ ድሕር ዳውን ኮይኑ ወይ እዚ ገመድ ድሕር ተቆሪፁ፣ እቲ ኮሚኒኬሽን ስቶፕ ኣይከውን እዩ ማለት እዩ። ናብዚ ዝኸይድ ነበረ ኢንፎርሜሽን ጠጠው ኣይብልን ድሕሪ እዚ ጠው ኢሉ ኣሎ ማለት ወይ እዚ ገመድ ድሕር ተመቲሩ። ስለምንታይ? ዳይናሚክ ስለ ዝኾነ እዛ ራውተር ኣብኡ ከላ ኣውቶማቲክ ማለት እዩ ኣብ ውሽጢ ሜይቢ ኣብ ውሽጢ 1 ሚኒት ቸክ ትገብር ማለት እዩ። ኣይናይ መንገዲ እዩ ተኸፊቱ ዘሎ ወይ ኣይናይ ፅርግያ እዩ ተኸፊቱ ዘሎ ቸክ ጌራ እዚ ፅርግያ እዚ ምስ ረኸበቶ በዚ ትሰዶ ማለት እዩ። ሕጂ ነዚ ዳውን ክንገብሮ ኢና ወይ ኢንኣክቲቭ ወይ ዲሴብል ክንገብሮ ኢና ነዚ ሊንክ እዚ። ሽዑ ነዛ ራውተር እንታይ ከም ትገብር ክንሪኣ ኢና ማለት እዩ። በዚ ድያ ክትሰዶ ወይ እንታይ ክትገብር ክንሪኣ ኢና ማለት እዩ። ኦኬ፣ ነዚ ኔትወርክ እዚ ዳውን ንክንገብሮ እዚ ሕጂ እቲ ሪፕ ጥራሕ ኤክስፕሌን ዝገብሮ ዘለኹ። እዚ ዲዛይን እዚ ከመይ ጌርና ከም ንገብሮ ሕጂ ብሓንሳብ ክሬት ክንገብሮ ኢና እዚ ኔትወርክ ማለት እዩ። እዚ ኩሉ IP ኣድረስ፣ እዚ ኩሉ ራውተራት ማለት እዩ። ኦኬ። ሕጂ SH ጽሒፈ ሻትዳውን ማለት እዩ። ኦኬ፣ እዚ ኔትወርክ እዚ ሻትዳውን ኮይኑ ኣሎ ማለት እዩ። ሕጂ ኦፍ እዩ ዘሎ፣ ወላ ሓንቲ ኢንፎርሜሽን በዚ ክሰግር ኣይክእልን። ሕጂ እዛ ራውተር እንታይ እያ ትገብር ዘላ? ሕጂ ትቕይረላ ማለት እዩ። እቲ ፅርግያ ሕጂ ትቕይረላ። ኦኬ፣ እዚ ኔትወርክ እዚ ዳውን እዩ ዘሎ፣ በየን ገይረ ሕጂ እዚ ኢንፎርሜሽን ክሰዶ ዝኽእል ናብዛ ኮምፒውተር ኢላ ክትቅይሮ እያ ማለት እዩ። ሕጂ ቸክ ክንገብሮ ኢና። እዚ ፅርግያ እዚ ረኺባቶ ኣላ ወይ ኣይረኸበቶን፣ ኣፕዴት ገይራቶ ድያ ኣይገበረቶን ማለት እዩ። Show IP route ማለት ፅሒፍና ማለት እዩ። እዚ ኮማንድ ማለት እዩ። ኦኬ፣ ከምዚ ሕጂ ንሪኦ ዘለና ወላ ሓንቲ ክስታይ ኣይገበረቶን ዘላ ማለት እዩ። ኣፕዴት ኣይገበረቶን ዘላ። እንድሕር ሕጂ ሰድ ፈቲና ኢንፎርሜሽን ይምለስ ኣሎ። እቲ ፓኬት ኣብዚ ምስ በፅሐ እንድሕር ይምለስ ኣሎ ማለት እዩ። እያ ተዓፅዩ ዘሎ። ኦኬ፣ መሊስና ቸክ ክንገብሮ ኢና ድሕር ኣፕዴት ገይራቶ ማለት እዩ። ኦኬ፣ show IP route። ኦኬ፣ show IP route ምስ በልና ሕጂ እቲ ኢንተርፌስ ዳውን ምዃኑ ሪኣ ኣፕዴት ገይራቶ ኣላ ማለት እዩ። ኢንፎርሜሽን ካብዚ በዚ ከም ዝኸይድ ኮይኑ ኣሎ ማለት እዩ። እንድሕር ሕጂ እዚ ርኢናዮ ማለት እዩ። እዚ ድሕር ርኢና C ድብል ዘሎ ኣብዚ እዚ ኮኔክትድ ዝኾነ እዩ። C ኣብዚ ማለት እዩ። እዚ ኮኔክትድ and then S ተኾነ ስታቲክ፣ ኣብዚ ወላ ሓንቲ S የለን። ስለምንታይ? ዳይናሚክ እቲ ራውቲንግ ፕሮቶኮል ወይ ሪፕ ማለት እዩ። ሶ ሕጂ ከም ብሓድሽ ኢንፎርሜሽን ክንሰድድ ክንፍትን ኢና ናብዚ ክንሪኦ ኢና በየን ገይሩ ከም ዝኸይድ ማለት እዩ። ሶ ከምዚ ሕጂ ንሪኦ ዘለና እዚ እዛ ራውተር ኣፕዴት ገይራቶ ነቲ ራውቲንግ ኢንፎርሜሽን ፕሮቶኮል፣ እቲ ኢንፎርሜሽን በዚ መንገዲ ከም ዝኸይድ ገይራቶ ኣላ ማለት እዩ። ስለምንታይ? እዚ ዳውን ድሕር ኮይኑ እቲ ኔትወርክ ኮሚኒኬሽን ጠጠው ኣይብልን እዩ ማለት እዩ። ኣብ ውሽጢ 1 ሚኒት በየን ገይራ ከም ትኸይድ ፊገር ኣውት ትገብሮ ማለት እዩ። ሶ እዚ ሪፕ ወይ ራውቲንግ ኢንፎርሜሽን ፕሮቶኮል ዳይናሚክ ኮይኑ ሪፕ ማለት እዩ። ሪፕ ዳይናሚክ ኮይኑ እንታይ ዝገብር? ራውተር እዩ ዝቆፅር። ሆፕ ካውንት ይበሃል ማለት እዩ። ሆፕ ካውንት። ሆፕ ካውንት። ኦኬ፣ ድሕር ኣብዚ ራውተር ኣላ ሕጂ ይርኢ ማለት ቸክ ገብር። ካብዚ ናብዚ ክንደይ ራውተር ኣሎ ኣብ ማእኸል ማለት እዩ። ድሕር ኣብዚ ሓንቲ ራውተር ኣላ፣ በዚ ገይሩ እቲ ኢንፎርሜሽን ይኸይድ። ወላ እዚ ሊንክ ስሎው ይኹን ዋላ ማራ ትራፊክ ኣብ ዝሃሉ ኣይግድሾን እዩ ማለት እዩ። በቲ ድሓፀረ መንገዲ ድኸይድ ወላ እዚ ሊንክ እዚ ፋስት ከሎ ማለት እዩ። ሶ እዚ እቲ ሪፕ ማለት እዩ። ኦኬ፣ ሕጂ ከመይ ጌርና ኔትወርክ ዲዛይን ከም ንገብር ክንርኢ ኢና ማለት እዩ። እዚ ዲዛይን ኮይኑ ዘሎ እዚ። ኦኬ፣ ሲስኮ ንዓፅዎ ኢና። ብሓድሽ ሲስኮ ፓኬት ትሬሰር ንከፍቶ ኢና። ኦኬ፣ መጀመርያ ኣብዚ ኤንድ ዲቫይስ ዝብል ዘሎ ኣብዚ ሓንቲ ኮምፒውተር ነምፅእ ኢና። ኣብዚ ስዊች፣ ብዛዕባ ስዊች ኤንድ ራውተር ኣብ ዝሓለፈ ቪድዮ ክሬት ገይረ ኣለኹ ማለት እዩ። እንታይ እቲ ፍልልዩ? ኣብዚ ሓንቲ ነምፅእ ኢና። ኣብዚ ሓንቲ ራውተር፣ እንደገና ታሕቲ ገዛና ሓንቲ ስዊች፣ ሓንቲ ኮምፒውተር ማለት እዩ። እዚ ብገመድ ኢና ማለት እዩ። ድሕሪ ስእሊ ርኢና ኣለና፣ ከምዚ ጌርና ብገመድ ኮኔክት ክንገብሮ ኢና ማለት እዩ። ኦኬ፣ ኣብዚ ኮኔክሽን ዝብል ዘሎ መፂና፣ ኣብዚ ኮፐር ዝብል ዘሎ ኔትወርክ፣ ኣብዚ ፋስት ኢንተርኔት፣ ኣብዚ ከዓ ኣብዘን 24 ፖርት ሓንቲ ማለት እዩ። እዚ ልክዕ 24 ፖርት ኣሎ። እዚ ስዊች ማለት እዩ። ሓንቲ ማለት እዩ። ካብዚ ከዓ ክሮስ ኦቨር ኬብል ጌርና ካብ ኢንተርፌስ፣ ሶሪ፣ ካብዚ ኢንተርፌስ 2 ናብ ኢንተርፌስ 0። ሕጂ ድሕሪ ርኢና ካብዚ ካብ ራውተር ናብ ራውተር በዚ ኮፐር ኬብል ወይ ክሮስ ኦቨር ኬብል ኣይኮነን ኮኔክት ዝኾን። እንታይ ብሴሪያል ኬብል ድሕሪና እዘን ክልተ ራውተራት ኢና ኣብዚ ዘለዋ። እዚኣ ሓንቲ ብዝላ፣ እዚኣ ብዝላ። ሕጂ ትሪእና በዚ እዩ ኮኔክት ኮይነን ዘለዋ። በዚ ኖርማል ገመድ ኣይኮነን፣ ሴሪያል ኬብል ኮኔክት ኮይነን ኣለዋ። ድሕሪና እዚ በሪሁ ኣሎ ማለት እዩ፣ ቀጠልያ ኣሎ፣ ኦን ኣሎ ማለት ወይ ኣክቲቭ ኣሎ ማለት እዩ። ኦኬ፣ ሕጂ ሴሪያል ኬብል ኣብዚ ድሕሪ መፂና ድሕሪና ኣብዚ ታሕቲ ሴሪያል፣ ኦኬ፣ ሴሪያል ኬብል ኣብዚ ሴሪያል ፖርት ማለት እዩ። ኣብዚ ከዓኒ ኣብ ሴሪያል ፖርት ማለት እዩ። ኦኬ፣ ኮኔክት ኮይኑ ግን ስቲል ቀይሕ እዩ ዘሎ። ዝኾነ ኮኔክሽን ወይ ዝኾነ ክስታይ ኣክቲቭ ኣይኮነን ዘሎ ማለት እዩ። እዚ ሊንክ ኩሉ ዳውን እዩ ዘሎ። ኦኬ፣ ካብዚ ክሮስ ኦቨር ኬብል ናብዚ ማለት እዩ። ካብዚ ከዓ ኮኔክት ንገብሮ። እዚ እቲ ገመድ ኮኔክት ጥራሕ ትገብሮ ዘለኹም ማለት እዩ። ልክዕ ከም ስእሊ ኮኔክት ኮይኑ ዘሎ ፕላግ ትገብሮ ዘለኹም ማለት እዩ። እዚ ኩሉ ገመድ ማለት እዩ። ኦኬ፣ ከም በርናዮ ሕጂ እቲ IP ኣድረስ ሕጂ እንታይ ኢና ክንርኢ ኣብዚ? ኦኬ፣ እዚ ሕጂ ኦኬ፣ ሎማዓንቲ ሕጂ ኣብዚ እንታይ ኢና ክንርኢ? ሪፕ ኮንፊግር ክንገብሮ ኢና ማለት እዩ። ሪፕ and IP ኣድረስ ከዓኒ IP ኣድረስ ኮንፊግር ንገብር ኢና ማለት እዩ። ሎማዓንቲ እዚ ኢና ክንሪኦ ማለት እዩ። ስለምንታይ ኮምፒውተራት ኮሚኒኬት ንክገብራ ወይ ራውተር IP ኣድረስ ከድልየን እዩ። ራውተር ራውተር ከዓ ኮሚኒኬት ንክገብራ ራውቲንግ ፕሮቶኮል ከድልየና እዩ። ካብ ራውቲንግ ፕሮቶኮል ሓደ እንታይ ክንወስድ ኢና? ኣብቲ ዓንተ ወይ ደርኣኹም ሪፕ ክንወስድ ኢና ማለት እዩ። ኦኬ፣ ኦኬ፣ ሕጂ እቲ IP ኣድረስ ክንፅሕፎ ኣለና ኣብዚ ዳሕራይ ከይንርስዖ ማለት እዩ። .1.0/24 ማለት እዩ። /24 ማለት ልክዕ 255 255 255 በ0 ማለት እዩ። ግን ብሓፂር ሾርትካት /24 ማለት እዩ። ክላስ C ማለት እዩ። ብዛዕባ IP ኣድረስ ኣብዚ ቪድዮ ክሬት ገይረ ኣለኹ። ብዛዕባ IP ኣድረስ ክላስ ማለት እዩ። ኣብዚ ዌብሳይት ናተይ ድሕሪ መፂኹም ኣብዚ ድሕሪ IP ፅሒፍኩም ኢንተር ድሕሪ ተባሂልኩም ብዛዕባ IP ኣድረስ ክላስ ኣብዚ ኤክስፕሌን ገይረ ኣለኹ ማለት እዩ። ግድን ኣድላይ እዩ እቲ ክላስ IP ኣድረስ ንፈልጥዎ ማለት እዩ። ሶ ብዛዕባ ክላስ A፣ ክላስ B፣ ክላስ C፣ D ስጋብ E ሓሙሽተ ክላስ ኣብዚ ኤክስፕሌን ገይረ ኣለኹ ማለት እዩ። ኦኬ፣ እዚ ክላስ C IP ኣድረስ ኖርማል ኢና ንጥቀም ማለት እዩ። ክላስ ፉል IP ኣድረስ ማለት እዩ። ኦኬ፣ ኣብዚ ከዓ ኖርማል ምንታይ ኩሉ ክላስ ክንፍትኖ ክላስ B ክንጥቀም ኢና ማለት እዩ። 0/16 ማለት እዩ። ስለምንታይ ክላስ B 255.255.0.0 እዩ ማለት እዩ። በቲ ሓደ ከዓኒ ኩሉ ሓደ ክፀሓፍ ከዓ 16 ማለት እዩ ብሓፂር። ኦኬ፣ እዚ ኔትወርክ እዚ ከምዚ ክኸውን፣ እዚ ኔትወርክ እዚ ከዓኒ ክላስ C ክንገብሮ ኢና ማለት እዩ። 168.0.0/24። ኦኬ፣ ሕጂ እዚ IP ኣድረስ እዚ ኣብዚ ጌርና ኣለና። ሕጂ እዚ IP ኣድረስ ኣብዚ ራውተር ኮንፊግር ክንገብሮ ኣለና ማለት እዩ። እዚ ብደገ ጥራሕ ኢና ፅሒፍናዮ ዘለና ማለት እዩ። ኮንፊግር ክንገብሮ ከለና ኣይንርስዖ። ኦኬ፣ ኣብዚ ራውተር ጥዎ፣ ኣብዚ ራውተር ምስ ጠወቕና ብCLI ማለት ኮማንድ ላይን ኢንተርፌስ ማለት እዩ። እዚ ኖ ንብሎ ባዕልና ኮንፊግር ክንገብሮ። ኦኬ፣ ኣብዚ ሕጂ እንታይ ንፅሕፍ? In ንፅሕፍ፣ ኢኔብል ማለት እዩ። In ሽዑ ኮንፊግ T፣ ኮንፊግ ተርሚናል ማለት እዩ። ኮንፊግ T። ሕጂ ኣብዚ ድሕሪ ርኢናዮ፣ ኦኬ፣ እቲ ኢንተርፌስ ኣይፀሓፍናዮን ዘለና። ኣብዚ ማውስ ድሕሪ ኣቕሪብናዮ ኣብዚ ኢንተርፌስ ፋስት ኢንተርኔት 0 0 ትብል ኣላ ማለት እዩ። እዚ ሕጂ ክንፅሕፎ ኣለና ብደገ ማለት እዩ። ምስ ኣቕረብና ጥራሕ ደርእየና። ኢንተርፌስ 00 ፋስት ኢንተርኔት 00 እዚ እንታይ ይብላ ኣሎ? ሲሪያል 00 ይብላ ኣሎ ማለት እዩ ኣብ ክልቲኡ። ስለዚ ሲሪያል 00፣ ኣብዚ ከዓ ፋስት ኢንተርኔት 0 ማለት እዩ። ዳሕራይ ኮንፊግር ክንገብሮ ከለና ከይመመፂና ቸክ ከይንገብሮ ማለት እዩ። ኣኾና ንሪኦ ንኽእል ማለት ብቐሊሉ። ኦኬ፣ ሕጂ ኮንፊግር ክንገብሮ ከለና ኣብዚ ራውተር ኮንፊግ T ምስ ፀሓፍና እቲ ኢንተርፌስ ኢና ክንነግራ ዘለና። ኣየናይ ኢንተርፌስ ኢና IP ኣድረስ ክንገብረሉ ደሊና ዘለና ማለት እዩ። ስለምንታይ እንድሕር ነዛ ራውተር ሓንቲ ሕጂ ክልተ IP ኣድረስ ኣለዋ። ሲሪያል IP ኣድረስ በይኑ እዩ፣ እቲ ኖርማል ኮፐር ኢንተርኔት ከዓ በይኑ እዩ ማለት እዩ። ሓንቲ ራውተር ክልተ IP ኣድረስ ኣለዋ ኣብ ነፍሲ ወከፍ ኢንተርፌስ ማለት እዩ። ሕጂ ነዚኣ እውን ነዚኣ ኢንተርፌስ እዚ ካልእ IP ኣድረስ ንገብረላ ኢና፣ ነዚኣ ኢንተርፌስ ከዓ ካልእ IP ኣድረስ ማለት እዩ። ሕጂ IP ኣድረስ ንገብረላ መጀመርያ እንታይ ንፅሕፍ? ኢንተርፌስ ኢልና ፋስት ኢንተርኔት 00። ነዚ ኢንተርፌስ እዚ እዚ IP ኣድረስ ንገብረሉ ኢና። ኢንተር ንትዎ፣ ሽዑ IP ኣድ ሾርትካት ማለት እዩ ኣድረስ፣ ሽዑ እቲ IP ኣድረስ ንፅሕፎ ማለት እዩ። .1 ኢልና እቲ ሳብኔት ማስክ ከዓኒ ክላስ C ማለት እዩ። .0። ኢንተር ምስ በልናዮ ሕጂ እቲ IP ኣድረስ ኣብዚ ኣሎ ማለት እዩ። ግን እዚ ሊንክ እዚ ዳውን ደሎ፣ ኦን ክንገብሮ ወይ ኣክቲቭ ክንገብሮ እንታይ ንፅሕፍ? ኖ ሻት ንፅሕፍ ማለት እዩ። ኖ ሻት ፅሒፍና ኢንተር ተልና እቲ ሊንክ ኦን ክኸውን ማለት እዩ። ሕጂ ንሪኦ ዘለና እቲ ሊንክ ኦን ኮይኑ ኣሎ። ኦኬ፣ እዚ ሕጂ IP ኣድረስ ኣለዎ ማለት እዩ። ነዚ ኢንተርፌስ እዚ ክንገብረሉ ድሕር ደሊና ኢንተር ንጥብቕ። ካብዚ ኢንተርፌስ እዚ ኢፍ ንብለሉ ንወፅእ፣ መጀመርያ ኤግዚት ንብል ሓንሳብ፣ ሽዑ ኢንተርፌስ ኢልና 0000 ማለት እዩ። እዚ ኣብ ክልቲኡ ዘሎ። ኦኬ፣ እዚ ኢንተር ምስ በልናዮ እዚ IP ኣድረስ እዚ ኣብ ሲሪያል ንገብሮ ማለት ኣብዚኣ ራውተር እዚኣ ኣብዚኣ ኢንተርፌስ IP ኣድረስ ኢልና 172.168። ኦኬ፣ እቲ ክላስ B ሳብኔት ማስክ ንገብረሉ ማለት እዩ። ኢንተር ንብሎ፣ ሕጂ ኖ ሻት ንብሎ ማለት እዩ። ኦን ክኸውን ግን ሕጂ ኦን ኣይከውን ንሪኤና። ኢንተር ምስ በልናዮ ኦን ኣይከውን፣ ኦፍ እዩ ድኹን፣ ስቲል ቀጠልያ ኣይከውን። ስለምንታይ? እዚ ሓደ ኢንተርፌስ ኮንፊገር ስለ ዘይገበርናዮ ማለት እዩ። ግን ሕጂ ነዚ IP ኣድረስ ጌርናሉ ኣለና። ኦኬ፣ ነዛ ራውተር እዚኣ ሕጂ ክልተ IP ኣድረስ ጌርናሉ ኣለና ማለት ኣብ ነብሲ ወከፍ ኢንተርፌስ። ኦኬ፣ ነዚኣ መፂና እውን IP ኣድረስ ንገብረላ ኢና ማለት እዩ። ኦኬ፣ ናው ኤኔብል ኮንፊግ ምፅሓፍና ሕጂ። ኦኬ፣ ሕጂ ነዚ ኢንተርፌስ እዚ ክንነግር ኣለና ሲሪያል 0 ማለት እዩ። IP ኣድረስ ኢልና ሕጂ እቲ IP ኣድረስ ነእትዎ ማለት እዩ። ኦኬ፣ ኣብቲ ዝሓለፈ ድሕሪኹሞ እቲ IP ኣድረስ .2 እየ ገይረ ነይረ ማለት እዩ። .1 እየ ገይረ፣ ሕጂ ኣብዚ .2 ገብሮ ኣለኹ ማለት እዩ። ኦኬ፣ እንታይ ምዃኑ ኤክስፕሌን ገብረ ንስኸማኒ 0.0 ማለት እዩ። ኦኬ፣ ሕጂ IP ኣድረስ ኣለዋ ማለት እዩ። ኖ ሻት ክብላ ማለት እዩ። ኦን ኣሎ ማለት እዩ። ኣብ ማእኸል ኣብዚ ኔትወርክ እዚ እቲ ሳብኔት ማስክ ሓደ ክኾን ኣሎ ወይ እቲ ኔትወርክ ማለት እዩ። ስለምንታይ ኣብዚ ድሕር ኦኬ፣ ኣብዚ እንታይ ፅሒፈ ኣለኹ? እዚ 172.16.1.2 ገይረ ኣለኹ። እዚ 1 ገይረ ኣለኹ ማለት እዩ። ኦኬ፣ 16። ኦኬ፣ እዚ ነዚ ኢንተርፌስ እዚ፣ እዚ ከዓ ነዚ ኢንተርፌስ ድሕር ኣብዚ ሓደ ኢልና ኣብዚ እውን ሓደ ኢልና እቲ ዝመፅእ ዘሎ ቁፅሪ ጥራሕ ንቕይሮ እምበር ዝተቐይርናዮ ኣብ ካልእ ኔትወርክ ኣብ ካልእ ሳብኔት ስለ ትኸይድ ዘላ ኮሚኒኬት ክትገብር ኣይትኽእልን እያ። ስጋብ ኣብዚ ማዕረ ክኾን ኣሎ። ድሕሪ ዝቕፅል ዘሎ ስጋብ 254 ድላይና ክንገብሮ ንኽእል ኢና። እዚ ክልተ ድብል ዘሎ 254 እንተኾይኑ ዋላ ሓንቲ ሰርሒ ማለት እዩ። እዚ ጥራሕ ኢና ክንቅይሮ ደይብልና። ድሕሪ ሓደ ኮይኑ ሓደ ክኾን ኣለዎ፣ ማዕረ ክኾን ኣለዎ ማለት እዩ። ሶ እዚ ክልተ ኮይኑ ኣሎ ማለት እዩ። እዚ ኦኬ፣ እዚ ኮንፊግ ጌርና ኣለና። ሕጂ እዚ ኮንፊገር ክንገብሮ ኢና ማለት እዩ። እዚ IP ኣድረስ እዚ ማለት ኢንተርፌስ ፋስት 00 ዘሎ ካብዚ ሓንቲ ኤግዚት ኢልና ኢንተርፌስ ፋስት 00 IP ኣድረስ ንእትዎ ማለት እዩ። IP ኣድረስ ማለት እዚ ማለት እዩ። እዚ ክላስ C IP ኣድረስ ማለት እዩ። ኖ ሻት ምስ በልና ውላዕ ማለት እዩ። ክላስ C IP ኣድረስ። ኦኬ፣ ሕጂ እቲ IP ኣድረስ ኣብ ኩሉ ራውተር ኣብ ኣርባዕተ እዩ ማለት እዩ። ጌርና ኣለና ኣብዚ ኢንተርፌስ፣ ኣብዝን ኣብዝን ኣብዚ ከዓ ማለት እዩ። ኦኬ፣ ሕጂ ነተን ኮምፒውተር IP ኣድረስ ክንገብረለን ኢና ማለት እዩ። ነተን ኮምፒውተር IP ኣድረስ ክንገብረለን ኣብ ዴስክቶፕ ኣብዚ መፂና ሕጂ እዚ ኻኒ ሴም ሳብኔት ነዚ ኢንተርፌስ ክኾን ኣለዎ ማለት እዩ። ሓደ ኢለ ድቕፅል ዘሎ ጥራሕ እዩ ድቕየር እምበር እዚ ሓደ ክቕይር የብለይ ማለት እዩ። ሓደ ኢለ .2፣ .1 ኣብዚ ራውተር ስለ ዝገበርክዎ ክገብሮ ኣይክእልኒ። ንሱ እንታይ ምዃኑ ኣብዚ ክንሪኦ ማለት እዩ። ኦኬ፣ ዲፎልት ጌትወይ ማለት እዛ ኮምፒውተር እዚኣ መውፅእ ማዕፆ ማለት እዩ። ዝኾነ ድሕሪ ኢንፎርሜሽን ዌብሳይት ዝኾነ ቪዚት ንገብር ደልና ወይ ዝኾነ እዛ ኮምፒውተር እዚኣ ናብዚ ራውተር ከም ትኸይድ ንነግራ ማለት እዩ። እዚ እቲ ዲፎልት ጌትወይ ናታ። ሶ ነይዛ ራውተር እዚኣ IP ኣድረስ ኣብዚ ዲፎልት ጌትወይ ንፅሕፎ ማለት እዩ። 2.1 እዚ ዲፎልት ጌትወይ IP ኣድረስ ነይዛ ራውተር እዩ ማለት ኣብዛ ኮምፒውተር ፅሒፍና ኣለና። ዝኾነ ተይብላ እዛ ኮምፒውተር ናብዚ ራውተር ክትከይድ፣ እዛ ራውተር ከዓ ናብ ዘሎ ራውተር ወይ ናብ ደገ ራውት ክትገብራ ማለት እዩ። ኦኬ፣ ነዚኣ እውን ልክዕ ከምኡ ንገብራ ማለት እዩ። ሕጂ እዚ IP ኣድረስ ጥራሕ ኢና ንገብረላ ዘለና። 0.1 ማለት እዩ። ኦኬ፣ ሕጂ እዚአን IP ኣድረስ ኣለወን ማለት እዩ። ክንሪአን ሕጂ ካብዚ ናብዚ ኮሚኒኬት ገብራ ከላይን፣ ካብዚ ግን ናብ ካልእ ኔትወርክ ክኸዳ ኣይክእላን። ስለምንታይ? እዘን ክልተ ራውተር RIP ወይ ራውቲንግ ኢንፎርሜሽን ስለ ዘይብለን፣ ክዛረባ ስለ ዘይክእላ፣ እቲ ቋንቋ ኣይእተናዮን ዘለና ኣብዚ ማለት እዩ። ኦኬ፣ ክንፍትን ኢና ካብዚ ናብዚ ራውተር። እዚ ICMP ጥራሕ ክንገብሮ ኢና፣ ኢንተርኔት ኮንትሮል ፕሮቶኮል። ኦኬ፣ ሕጂ ድሕሪ ሰዲድና ድሕር ካብዚ ናብዚ ድሕር ሕጂ ክንሰድድ ደሊና ናብዚ መፅእ ካብዚ ንምለስ ማለት እዩ። ስለምንታይ? እዛ ኮምፒውተር ዲፎልት ጌትወይ ናታ እዛ ራውተር ስለ ዝኾነት ናብዚ ኖርማል ኢንፎርሜሽን ክሰድድ ትኽእል እያ። ናበያ ክሰድድ ዘይትኽእል ሕጂ? ናብ ካልእ ኔትወርክ፣ ናብዚ ወይ ናብዚ ማለት እዩ። ኦኬ፣ ሕጂ ክንፍትን ኢና። ካብዛ ኮምፒውተር እዚኣ ናብዛ ኮምፒውተር እዚኣ ኢንፎርሜሽን ክንሰድድ ድሕሪ ፈቲና ኣብዚ ክመፅእ እዩ። ኣብዚ ምስ በፅሐ ሕጂ እዛ ራውተር ናበይ ከም ትኸይድ ስለ ዘይትፈልጥ ቀይሕ ጌራ ንድሕሪት ክትመልሶ እያ ማለት እዩ። ስለምንታይ? እቲ ራውቲንግ ፕሮቶኮል ስለ ዘይገበርናላ ማለት እዩ። ሕጂ RIP ኣብዚ ምስ ገበርና ክንሪኦ ኢና። ኦኬ፣ ሶ ሕጂ ተረዲእና ኾን ማለት እዩ። እቲ ራውቲንግ ፕሮቶኮል ኣብ መንጎ ክልተ ራውተር ዘሎ ቋንቋ ማለት እዩ። ሕጂ እሱ ብዚ ክንገብሮ ኢና ማለት እዩ። ሕጂ ኮንፊገር ክንገብሮ ኢና። ኦኬ፣ ኤግዚት ንብሎ። እንታይ ፅሕፍ? IP ሶሪ፣ route RIP፣ route RIP ምፅሓፍና እቲ ኔትወርክ ነግራ ማለት ኣየናይ ኔትወርክ ራውት ክኸውን። እዚ ኔትወርክ እዚ 192 ዝብል ዘሎ፣ እዚ 172 ዝብል ዘሎ ማለት እዩ። ኔትወርክ ኢልና 192.68.1.0፣ እቲ ሓደ ኔትወርክ ከዓኒ ኦኬ፣ ኣብዚ ሕጂ ራውቲንግ ኢንፎርሜሽን ፕሮቶኮል ኮንፊገር ጌርና ኣለና። ኣብዚ ከዓ ልክዕ ከምኡ ክንገብሮ ኢና ማለት እዩ። ኤግዚት ኢልና ኣብዚ ራውት ኢልና RIP ኢና ንጥቀም ዘለና ማለት እዩ። ራውቲንግ ኢንፎርሜሽን ፕሮቶኮል ሓደ ካብቲ ራውቲንግ ፕሮቶኮል ማለት እዩ። እና ኔትወርክ 172.16.1.0፣ እቲ ሓደ ኔትወርክ ከዓ በዚ ሓደ ዘሎ ሳይድ ማለት እዩ። 0.0 ማለት እዩ። ኦኬ፣ ሕጂ እቲ ራውቲንግ ኢንፎርሜሽን ፕሮቶኮል ምስ ገበርናዮ ክንሪኦ ኢና ማለት እዩ። ኦኬ፣ ቅድሚ ናብቲ ቴስት ምግባርና እቲ ስፒድ ንሪኦ ኢና። ኦኬ፣ ድሕሪ ኣብዚ ሰዓት ኣሎ ሳይን። ኦኬ፣ ስፒድ ክንነግሮ ኣለና። እቲ ስፒድ ናይቲ ክሎክ ሬት ማለት እዩ ነዛ ራውተር። ንዕኹም ክንገብር ከዓ ኣብዚ ኢንተር ጠቢቕና ኤግዚት ኢልና ኢንተርፌስ 00 ኢልና ክሎክ ሬት 64000 ጌርና። ሕጂ ካብዚ ናብዚ ኢንፎርሜሽን ዝሰድድና ማለት እዩ። ክንሪኦ ኢና። ኦኬ፣ ኣብዚ ናብዚ ክመፅእ እዩ። ካብዚ ናብዚ ራውተር ክመፅእ እዩ። ኦኬ፣ ኣብዚ ዝኾነ ስታይል ማለት እዩ። ኦኬ፣ ዳውን ኮይኑ ፀኒሑ ራውቲንግ ኢንፎርሜሽን ፕሮቶኮል። ኦኬ፣ መጀመርያ እቲ ፒንግ መጀመርያ ፓኬት ድሮፕ ኮይኑ ፀኒሑ ማለት እዩ። ድሕሪኡ ግን ሰሪሑ ማለት። ስለምንታይ ዝኾነ ፒንግ ሪኩዌስት ክንገብር ከለና እቲ መጀመርያ ፓኬት ድሮፕ እዩ ድኾን ማለት እዩ። እቲ ካልኣይ ወይ እቲ ሳልሳይ ድሕሪኡ ሓንሳብ ምስ ፈለጦ እቲ መንገዲ ድሕሪኡ ዝኾነ ፓኬት ድሮፕ ኣይከውንን እዩ ማለት እዩ። ኦኬ፣ ከምዚ ንሪኦ ዘለና ሕጂ እቲ ኔትወርክ ካብዚ ናብዚ ሰክሰስፉል ይብል ኣሎ ማለት እዩ። ካብዚ ናብዚ ስለምንታይ እቲ ራውቲንግ ኢንፎርሜሽን ፕሮቶኮል ኣብዚ ኮንፊግር ጌርናዮ ኣለና። እቲ IP ኣድረስ ከዓ ኣብዛ ራውተር ኣብዚኣን ኣብቲ ሓንቲ ራውተርን ኣብታ ኮምፒውተር ተገበርናዮ ማለት እዩ። ሶ ናይ ሎማዓንቲ ቱቶርያል ሪፕ እንታይ ከም ንጠቅም፣ IP ኣድረስ ከዓ ከመይ ጌርና ኮንፊግር ከም ንገብሮ ኣብ ራውተር ማለት እዩ። ኦኬ። I gotta live till the mic turns off. But now I'm here, I cannot go soft. I found myself when the rest got lost. I'll be the last one that they write off. I gotta live till the mic turns off. But now I'm here, I cannot go soft. I found myself when the rest got lost. I'll be the last one that they